ኣብ ቀዳማይ ቆሮንጦስ ምዕራፍ 10 ከንብብ እየ እሞ፣ ፍቑራተየ፣ ስለዚ ካብ ምምላኽ ጣኦት ህደሙ። ከም ንኣስተውዓልቲ እየ ዝዛረብ ዘለኹ፣ ነዚ ዝብሎ ዘለኹ ባዕልኻትኩም ፍረድዎ። እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቖርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እቲ መልሲ እንታይ እዩ? እወ ኣለዋ። ኣሜን፣ ሃሌሉያ። እግዚኣብሔር ኣቦና ንባርኸካ ኣሎና። ንስኻ ዓብዪ ኣምላኽ ኢኻ። ብስራሕካ ኣዚኻ መገረም መደነቕ ዝኾንካ ኣምላኽ። ሕጂ እውን እግዚኣብሔር ኣቦ መንፈስካ ኣብ መንጎና ስለ ዘለኻ ተመስገን። እግዚኣብሔር ኣቦ ክትረድኣና፣ ክትድግፈና፣ እንሆ ብምብራህ ቃልካ፣ ብምኽፋት ቃልካ ክተዕጥቀና፣ ከምቲ ብክርስቶስ የሱስ ኣብ መስቀል ዝወለድካና፣ እቲ ዝወለደና መንፈስ ሕጂ እውን ንምዕባይና፣ እግዚኣብሔር ኣቦ ንምልዋጥና፣ ትራንስፎርም ንምግባርና፣ ኣብ ህይወትና ክዓዪ ክረድኣና ብሽም የሱስ ክርስቶስ ንጽሊ ኣሎና። ምኽፋት ቃልካ የብርህ እዩ፣ ንገርታት ከዓ ጥበብ ይህብ ተባሂሉ ተጻሒፉ ኣሎ እሞ እግዚኣብሔር ዓብዪ ብሽም የሱስ ክርስቶስ ናይ ቃልካ ምብራህ ክኾነልና ንጽሊ ኣሎና። ኣብ መንጎና ብሓይሊ ተመላለስ ንብል ኣለና። እግዚኣብሔር መንፈስካ ይምለኸና፣ ይግዛኣና። ኣእምሮና፣ ሓሳብና ኩሉ ይቆጻጸር። ግዜናን ሰዓትናትናን መንፈስካ ይቆጻጸሮ። ብየሱስ ክርስቶስ ያው ሽም እግዚኣብሔር ኣቦ፣ ሕጂ እውን እንሆ ነዚ ግበርዎ ዝበልካና ትእዛዝ ንገብሮ ኣለና። እግዚኣብሔር ክንገብሮ ከለና ግን ብምስትውዓል ብምርዳእ ክኸውን ናይ ቃልካ ብርሃን ክትበና ብሽም የሱስ ክርስቶስ እጽሊ ኣለኹ። ስለ ኩሉ ሰናይካ ተመስገን። ክብሪ ኩሉ ንዓኻ ንበካ ኣሎና። ኣሜን። ሃሌሉያ። የሱስ ጎይታ እዩ። ከምቲ ኣቐዲሙ ዝተሓበረ ሎማዓንቲ ድራር ጎይታ ክህልወና እዩ ማለት እዩ። ኣሜን። እንታይ ኢና ንብሎ እዚ ዝተሰርዓልና መኣዲ ጎይታ እንታይ ኢና ንብሎ? እንታይ እዩ ዝበሃል? ቅዱስ ቁርባን ይበሃል እዩ። ካበይ ኣምፂናዮ? I don't know። ኣብዚ ቅዱስ ቁርባን ኣብቲ ሓድሽ ኪዳናዊ ዝኾነ ኣበሃህሉ መታን ጽቡቕ ጌርና ክንዓዪ እግዚኣብሔር ይመስገን። ድራር ጎይታ፣ ናይ ጎይታ ማኣዲ እንዳበለ መጽሓፍ ቅዱስ እንታይ ገይርዎ ኣሎ ማለት እዩ? ገሊጽዎ ኣሎ ማለት እዩ። ኣምላኽ ይመስገን። ኣብ ዘንበብናዮ ክፍሊ ፍቑራቴ፣ ኣብቲ ትሕት ኢሉ፣ ሶሪ፣ ትሕት ኢለ ከንብብ እየ። እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንባርኻ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ፣ ሓንቲ እንጌራ ካብ እትኸውንሲ፣ ንሕና ብዙሓት ክነስና ሓደ ስጋ ኢና ይብል። እግዚኣብሔር ይመስገን። ስለዚ እቲ ድራር ጎይታ ወይ ከላይ መኣዲ ጎይታ እንዳበለ ተገሊጹ ዘሎ ኣብ መጽሓፍ ቅዱስና እቲ ካብቲ ኩሪያኮን ዝብል ናይ ቤተ ክርስቲያን መጸውዒ ከምኡ ንዑ ከዓ ከምኡ ዓይነት መግለጺ እንዳገበረ እዩ ዝገልጾ ማለት እዩ። ናይ ጠረጴዝ ኩሪዮን ይብሎ፣ እንደገና ከዓኒ ፒኒዮን ኩሪዮን እንዳበለ ነቲ ድራርን ነቲ መኣዲ ጎይታን ይገልጸሉ ኣሎ ማለት እዩ። እቲ መኣዲ፣ እቲ ጠረጴዛ ዝብል ካብኡ ኢና ኣውፂና ይመስለኒ፣ ካብቲ ናይ ግሪክ ቃል ጠረጴዝ ይብሎ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ዝሰርዓልና መኣዲ፣ እግዚኣብሔር ዝሃበና መኣዲ ሓቢርና እንታይ ንገብሮ ማለት እዩ? እንቋደሶ መኣዲ ከም ዝኾነ እዩ ዝነግረና። ስለዚ ኣብዚ እታ እንባርኻ ናይ በረኸት ጽዋእ እንታይ ይብላ? ምስ ስጋ ክርስቶስ፣ እንደገና ኸዓ እታ ንሰትያ ጽዋእ ኸዓ ምስ ደም ክርስቶስ እንታይ ኣለዋ ብለና ኣሎ? ሕብረት ኣለዋ ይብለና። እግዚኣብሔር ይመስገን። እቲ ታሪኻዊ መጻጽኣ ናይ እቲ ድራር ጎይታ ክንርኢ ከለና እቶም ሃዋርያት ነንመዓልቲ ክእከቡ ከለዉ፣ ክራኸቡ ከለዉ ኩሉ ግዜ እንታይ ይገብሩ ነይሮም ማለት እዩ? ድራር ጎይታ ይገብሩ ነይሮም። ምክንያቱ ብሕብረት ብጸሎት ብምቑራስ እንጌራ ትብለና። እታ ምቑራስ እንጌራ ትብለና ሓቢሮም እንታይ ይገብሩ ከም ዝነበሩ እያ ተርእየና ማለት እዩ። ኣምላኽ ይመስገን። ናይ ጎይታ ድራር ይካፈሉ ከም ዝነበሩ ኣዝዮም ነዚ ነገር እዚ ከዓኒ ጽዒቶም ሒዞሞ ከም ዝነበሩ የመልክተና ማለት እዩ። ኣምላኽ ይመስገን። ብድሕሪኡ ኣብቲ ኣረዳድኣ ወይ ከላይ ኣብቲ ኣገላልፃ ክንሪኦ ከለና እታ ናይ ካቶሊክ ቤተክርስትያን ኢቨንቹዋሊ እታ ናይ ሃዋርያት ቤተክርስትያን ኣብታ ናይ ካቶሊክ ቤተክርስትያን እያ ፎል ትገብር። ግን ምስ ብዙሕ ውድቀታት፣ ምስ ብዙሕ ስሕተት ትምህርታት ወሳሲኻ ማለት እዩ። ነዚ ናይ ጎይታ ድራር እንታይ ኢሎም እዮም ደኣምኑ? ሳብስታንሽት ከም ዝኸውን ማለት እቲ እንወስዶ ነቢት ይኹን ቤርሙት ይኹን ብዘየገድስ ማለት እዩ። ሳብስታንስ ወይ ከላይ እቶም ኤለመንትስ፣ እቶም ኢካሪስት ኤለመንትስ ንሳቶም ክትሪኦም ከለኻን ክትጥዕሞም ከለኻን ከም ዘለዎ ከሎም ግን እቲ ኢሰንስ ናቶም ወይ ከላይ እቲ ትሕዝቶ ናቶም ግን ዳይሬክትሊ ናብ ስጋ ጎይታ ወይ ከላይ ናብ ደም ጎይታ እዩ ዝቕየር ኢሎም እዮም ዝኣምኑ ነይሮም። መጽሓፍ ቅዱስ ግን ከምኡ ኣይበለናን። ጎይታና የሱስ ክርስቶስ ንርእሱ ክሰርዓልና ከሎ ባዕሉ ጎይታና የሱስ ክርስቶስ ሰሪዕዎ ንመይስና ክንሪኦ ኢና ማለት እዩ። ኣምላኽ ይመስገን። እዚ ደመይ ንሓድሽ ኪዳን ዝውሃብ ደመይ እዩ። እዚ ንሓድሽ ኪዳን ንመዘከርታይ እንታይ ግበርዎ? ግበርዎ። ሕብረት ወይ ከላይ ኣሶሲሽን ወይ ከላይ ኮሚኒዮን ዘለዎ ነገር ከም ዝኾነ ኣብኡ ንርዳእ ኢና። ኣምላኽ ይመስገን። ግን ኪኖ ዓቐኑ ወሲድና መጢጥና ግን እንታይ ክንብል ኣይንኽእል ኢና? እዚ ደም፣ እዚ ስጋ ክንብል ኣይንኽእል ኢና። ብዙሕ ግዜ ነቲ መኣዲ ጎይታ ክሰርዕዎ ከሎ ማለት እዩ፣ እንድሕር ዳ ነጢቡ፣ እንድሕር ዳ ፈሲሱ፣ ሰባት ኣዝዮም ይሽገሩ ነይሮም ማለት እዩ። ኣዝዮም ይሽገሩ ነይሮም። ኣብቲ ዝመጻናሉ ባህሊ እውን ብፍላይ ብዙሓት ካብ ኦርቶዶክስ ስለ ዝመጻና ዋላ ምስ ወሰድካዮ ኣፍካ ብምንታይ ጌርካ ኢኻ ትሽፍን? ብጨርቂ ኣይልጎምኒ ኣፍ። ኣሜን። ኣፍን ልብን ተተሓሓዘ እዩ። ልቢ ተዘይተቐይሩ ኣፍ እንታይ ይከውን እዩ? ኣይቅየርን እዩ። ስለዚ ኣምላኽ መስገን ነቲ ልብኻ መጀመርያ እሞ ጽቡቕ ግበሮ። ካባኻ ዝወፅእ ወይ ከላይ እቲ ትዛረቦ፣ እቲ ትብሎ ዘበለ ኩሉ፣ እቲ ትገብሮ ዘበለ ኩሉ ከዓ እንታይ ክኸውን እዩ? ጽቡቕ ክኸውን እዩ። ስለዚ ኣምላኽ መስገን እግዚኣብሔር ምስ ልብና እዩ ጉዳዩ። በቢሉ ከዓ ኩለንትናና ይቆጻጸሮ ማለት እዩ። ኣምላኽ ይመስገን። ካብዚ ሕሽ ብዝበለ መልክዑ ግን ከዓ ስቲል ኣብኡ ዝመሳሰል ናይቲ ናይ ሉተራን ቪው እዩ ማለት እዩ። ሉተራን ከዓ እንታይ ኢሉ ማለት እዩ? ሉተር ከዓ እንታይ ኢሉ መወዳእትኡ? ልክዕ መንፈሳዊ ስጋ ጎይታና የሱስ ክርስቶስን መንፈሳዊ ደም ጎይታና የሱስ ክርስቶስን እዩ ዝኸውን ክብል እዩ ክገልጾ ፈቲኑ ማለት እዩ። ሓደ ነገር ግን ፈልጥ ማለት እዩ። ኣምላኽ ይመስገን። ከምኡ እውን ኣይኮነን። እዚ ንወስዶ ሲምቦል እዩ፣ ምልክት እዩ፣ ወይ ከላይ ፖይንት ኦፍ ኮንታክት ለኣሉ እምበር ባዕሉ እቲ ስጋ ወይ ከላይ ብመንፈሳዊ ናብኡ ይልወጥ ኢልና ኣይንኣምን ኢና። እግዚኣብሔር ይመስገን። ግን ሓደ ነገር ንኣምን ማለት እዩ። ኣምላኽ ይመስገን። እዛ ንሕና እንባርኻ ናይ በረኸት ጽዋዕ ኢሉ ኣምላኽ ይመስገን። ስለዚ ኣብቲ ስርዓት ክስራዕ ከሎ፣ እቲ ስርዓት ክግበር ከሎ ልክዕ ከምዚ ጥምቀት እንገብሮ፣ ልክዕ ከምዚ ካልእ ሳክራመንትስ እንገብሮ ማለት እዩ። ኣምላኽ ሓደ ካብቲ ምስጢራት ናይ ማሕበር ናይ ቤተ ክርስቲያን እዩ። ኣምላኽ ይመስገን። ክንወስዶ ከለና ተራ ወይኒ ኣይኮነን፣ ተራ ሕብስቲ ኣይኮነን። እንታይ ማለት እዩ? ኣምላኽ ይመስገን ሕብረት ኣለዎ። ነቲ ኣብ መስቀል ባክ ናብቲ ኣብ መስቀል ዝተገብረ ናይ ጎይታና የሱስ ክርስቶስ ውዕለት ወሲዱ ሲ ብዛዕባኡ ክንሓስብን ከነስተንትንን ከለና እቲ ናይ መስቀል በረኸት ከዓ ኣብ ህይወትና ክፍጸም ወይ ከላይ ክውን ክኸውን ዝገብር ናይ እግዚኣብሔር መተሓላለፊ መንገዲ ማለት እዩ። ኣምላኽ ይመስገን። ኣሜን። ስለዚ ስለ ዝኾነ ከዓ እንታይ ኢልዋ ዘሎ ማለት እዩ? እዛ እንባርኻ ናይ በረኸት ጽዋዕ። በረኸት እንታይ ትገብር እያ ማለት እዩ? ምስ ባረኽናያ በቲ ቃል ኣምላኽ በቲ ጸሎት ምስ ቀደስናዮ ሲ ነቲ ናይ እግዚኣብሔር ናይ መስቀል ብክርስቶስ የሱስ ዝተገብረ ናይ መስቀል ውዕለት ናባና እንታይ ናይ ምግባር ናይ ምትሕልላፍ ናይ በረኸት ጽዋዕ እያ። ትባርኸና እያ፣ ትሕድሰና እያ። ብብዙሕ ነገር እንታይ ትገብረና እያ ማለት እዩ? ብዛዕባ ክርስቶስ የሱስ እቲ ተጻሒፍልና ዘሎ ኩሉ ነገር ክንገብር ትገብረና እያ ማለት እዩ። ኣምላኽ ይመስገን። ኣሜን። ስለዚ ሓደ ካብቲ ጥቕሚ ወይ ከላይ ሓደ ካብቲ ብዙሕ ክስታይ ኣሎ። ካብኡ ብዙሕ ግዜ ሓንቲ ፒክ እንዳገበርኩ እየ ዝዛረብ፣ ግን ክሳብ 10 ዝኸውን ሲግኒፊካንስ ወይ ከላይ ኣገዳስነት ናይ ድራር ጎይታ ክንርኢ ንኽእል ኢና። ኣምላኽ ይመስገን። ሎማዓንቲ ኣብ ዙርያ እቲ ሕብረት ዝብል እየ ክዛረብ ደልየ ማለት እዩ። ኣምላኽ ይመስገን። ኣሜን። ኣብ ዙርያ እንታይ? ሕብረት። ስለዚ ኣምላኽ ይመስገን፣ ድራር ጎይታ ክንወስድ ከሎና ሲ እንታይ ዝገብረልና? ምስቲ ናይ መስቀል ስራሕ ወይ ከላይ ምስቲ ናይ መስቀል ውዕለት እንታይ ዝገብረና? ሼር ክንገብር፣ ክንሓብር፣ ንዕኡ ኣብ ህይወትና እንደገና ክንሓስቦ፣ እንደገና ከዓኒ ብዛዕባኡ ኣብ ህይወትና እቲ ናይ መስቀል ሓይሊ ኣብ ህይወትና ክግለጽ ይገብር እዩ ማለት እዩ። ኣምላኽ ይመስገን። ኣሜን። ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንነድሕን ግና ሓይሊ ኣምላኽ ምዃኑ ነጊርና ኣሎ መጽሓፍ ቅዱስ። ኣሜን። ስለዚ እዚ ሓይሊ ኣምላኽ ዝኾነ እቲ ኣብ መስቀል ዝተገብረ ንምድሓንና ተባሂሉ ዝተገብረ ውዕለት ኩሉ ግዜ፣ ኩሉ ግዜ መዓልታዊ ክንሓስቦ ኣዝዩ ኣገዳሲ። That's why እዮም እቶም ሃዋርያት ዴይሊ ዝገብርዎ ዝነበሩ። ግና ኣምላኽ ይመስገን ኢቨንቹዋሊ ናብ ዘለናዮ ደረጃ ወሪዱ ማለት እዩ። እንድሕር ደኣ ኣብ ገለገለ ቦታታት ወርሓዊ ይግበር፣ ኣብ ገለገለ ቦታታት ኮርተርሊ ይግበር ከም ዝንገብሮ ማለት እዩ። መዓልታዊ ዝገብሩ ኣብዚ ግዜ እዚ የለን። ግና ኣምላኽ ይመስገን መጽሓፍ ቅዱስ ግን ኢንዲኬት ገብረና ከሎ ወይ ከላይ መጠን ኢሉና ኣሎ። ብትገብርዎ መጠን እንታይ ትገብሩ ኢኹም? ሞቱ ትዝክሩ ኢኹም። ናበይ ዝወስደኩም እዩ ዝብለና ዘሎ? ናብ መስቀል እዩ ዝወስደኩም። ናይ መስቀል ስራሕ፣ ናይ መስቀል ሓይሊ ምስኡ እዩ ኮኔክት ዝገብረኩም። ምስ ናይ መስቀል ስራሕሲ እንታይ ትኾኑ? ተኻፈልቲ ንኽትኮኑ እዩ ዝገብረኩም ይብለና ማለት እዩ። ኣምላኽ ይመስገን። እግዚኣብሔር ይመስገን። መስቀል ሓይልና ከም ምዃኑ መጠን ኩሉ ግዜ ክንሓስቦ። መስቀል ክንብል ከለና ግን እዚ ኣብዚ እንጠልጢልናዮ ዘለና መስቀል ወይ ኣይኮነን፣ ወይ እውን እንድሕር ደኣ ኣብ ክሳድና ኣሎ ኮይኑ እቲ ክሳድና ዘሎ ኣይኮነን። እንታይ ደኣ እቲ ቃል ግሩም ናይ ምድሓን ግብሪ ማለት። እግዚኣብሔር ይመስገን። ጎይታና የሱስ ክርስቶስ ነዚ ወንጌል ዮሃንስ ምዕራፍ 13 ማለት እየ፣ ነዚ ስርዓት እዚ ክሰርዖ ከሎ ናብ መስቀል ቅድሚ ምኻዱ ማለት እዩ። ቅድሚ ምኻዱ እዩ። በታ ዝተታሕዘላ ለይቲ ኢልና ኣሎ ኣብ ቀዳማይ ቆሮንጦስ እውን ምዕራፍ 11። በታ ዝተታሕዘላ ለይቲ ጎይታና የሱስ ክርስቶስ ኣብ መኣዲ ከለዉ ወሲዱ እዚ እዚ እንዳበለ ክገብሮ እንከሎ ርኢናዮ ኣለና ማለት እዩ። ኣምላኽ ይመስገን። ንምንታይ እዩ ናይ መወዳእታ ኣክት ወይ ከላይ ዝገበራ ግብርሲ እዚኣ ነይራ እንድሕር ኢልና፣ ኣብ ቅድሚኦም ብዙሕ እንታይ ኣሎ? ብዙሕ ቻለንጂንግ ዝኾነ፣ በዳሂ ዝኾነ፣ ፈታኒ ዝኾነ ህሞት ነይሩ እዩ ማለት። መስቀል ይጽበዮ ነይሩ ንጎይታና የሱስ ክርስቶስ። ኣብዛ ናይ መስቀል እዋን ከኣ ብዙሕ እንታይ ርኢና ኢና? ዘልሓጥሓጥ ርኢና ኢና ማለት እዩ። ጎይታና የሱስ ክርስቶስ እውን ብንጹር ኢልዎም ኣሎ። ኩልኻትኩም ነናብ ቦታኹም ንዓይ በይነይ ትሓድጉላ ሰዓት፣ ጸልማት ሰዓት ትመጽእ ኣላ ኢሉ ፕሬዲክት ገይርዋ ነይሩ። ስለዚ ነዚ ሓይሊ መታን ክኾኖም እንደገና እውን ቀጻሊ ከዓ ምስዚ ኣሶሽየት ክገብሩ መታን ምስዚ ናይ መስቀል ስራሕ መታን ኣሶሽየት ክገብሩ እንደገና ናብ መስቀል ክኸይድ ከሎስ ሓደ ሓድሽ ነገር ከም ተፈጸመ ኣብ ህይወቶም ሓሲቦም ወይ ከላይ ኣብ ጎይታና የሱስ ክርስቶስ ኣምላኽ ዘይሰርዖ ኣምላኽ ዘይሓሰቦ ነገር ኣብ ህይወቱ ከም ዝተፈጸመ ሓሲቦም ፍራስትሬት ከይኮኑ መታን ኣቐዲሙ ጎይታና የሱስ ክርስቶስ እንታይ ኢልዎም? እዚ ንሓድሽ ኪዳን ዝወሃብ ደመይ እዩ፣ እዚ ንሓድሽ ኪዳን ዝቁረስ ስጋ እዩ ኢሉ ኣቐዲሙ እንታይ ክገብር ከሎ ንሪኦ ማለት እዩ፣ ክህቦም እንከሎ ንርኢ። ክብሪ ንኣምላኽ ይኹን። ከምቲ ዝተጻሕፈ ከዓኒ እንታይ ይገብር ከሎ ኢና ንሪኦ? ጎይታና የሱስ ክርስቶስ እቲ ኣብቲ ጽሑፍ ኣብቲ ጥቕሉል መጽሓፍ ዝተጻሕፈ ጽሑፍ መታን ክፍጽም ኢሉ ሰይጣን ስዒርዎ ኣይኮነን፣ ዓለም ሓይላቶ ኣይኮነን፣ ምንም ኣይኮነን። ኣምላኽ ይመስገን ፍቓድካ ክገብር ኢለ እመጽእ ኣለኹ ኣብቲ መጽሓፍ ኣብቲ ጥቕሉል መጽሓፍ ስለይ ተጻሒፉ ኣሎ ኢሉ ኣምላኽ ይመስገን ፍቓድካ ይኹን ኢሉ ከዓ ፋይናሊ ከዓ እንታይ ገይሩ ማለት እዩ? ኣብ መስቀል ክመውት እንከሎ ንሪኦ። ክብሪ ንሽሙ ይኹን። ስለዚ እዚ እምበኣር ናበይ ኣምጺእና? ናብ ሕብረት ወዱ ኣምጺእና። ኣሜን። ኣብ ቀዳማይ ቆሮንጦስ 1:9 ክዛረብ ከሎ እቲ ናብ ሕብረት ወዱ የሱስ ክርስቶስ ዝጸውዓና ኣምላኽ እሙን እዩ ኢሉና ኣሎ። ኣሜን። ጸዊዕና ጥራይ ዘይኮነሲ እቲ ዝጸውዓና ኣምላኻዊ ሓይልሲ ኬሪ ክገብረና ብተኣማንነት ኣብ ቤት እግዚኣብሔር ህይወትን ንፍርሃት እግዚኣብሔርን ዝኸውነና ኩሉ ሒዝና ክንመላለስ ዘኽእለና ብቕዓት ሒዙ ይመጽእ እዩ። ኣብ ካልኣይ ጴጥሮስ ምዕራፍ 1 እንታይ ኢልና ኣሎ? እቲ ፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ። ኣሜን። ዝተራኸበና ኣምላኻዊ ሓይሊ ኣሎ፣ ናይ መስቀል ሓይሊ። እቲ ዝተራኸበና ኣምላኻዊ ሓይሊ ኸዓ እንታይ ዝገብር እዩ እንድሕር ኢልና፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ብኡ ካብቲ ኣብ ዓለም ዘሎ ጥፍኣት ወፂኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ኢልና ኣሎ። ኣምላኽ ይመስገን። ስለዚ ተማቐልቲ እቲ ኣምላኻዊ ባህሪ ክንከውን ዘብቅዓና ዘኽእለና ናይ እግዚኣብሔር ሓይሊ ብምንታይ መፂኡ ናባና? ብፍልጠት ክብሩን ደግነቱን ኣብ ህይወትና እንታይ ኮይኑ እዩ? ተገሊፁ እዩ። ናይ እግዚኣብሔር ደግነት ክንፈልጥ ከለና፣ ናይ እግዚኣብሔር ሰናይነት፣ ባይ ዘ ወይ፣ እግዚኣብሔር ሰናይ ምዃኑ ዝፈለጥና ናይ መስቀል ሕንቅል ሕንቅሊተይ ምስ በርሃልና እዩ። ቅድም ብፍላይ እቶም ኣብ ደሓን ዝኾነ ጎይታና የሱስ ክርስቶስ ፈቃር፣ ጎይታና የሱስ ክርስቶስ መሓሪ፣ ነታ ኣብ ዝሙት ተረኽበት ሰበይቲ ከማን፣ ኣነ እውን ኣይፈርደክን እየ፣ ደጊምኪ ኣይትበድሊ ኢሉ ከም ዝሰደዳ ንፈልጥ ኢና፣ ኣይኮነን? ነቦ ከምኡ ንስእሎ? ኦነስት ኩን ምስ ርእሱ ንሽገር ኢና። ግን መፅሓፍ ቅዱስ ግን እንታይ ዝብለና መሲልኩም? ሓደ እኳ ነቦ ዝረኣዮ የልቦን። እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ግና እንታይ ገበሮ? ኣግሃዶ። ስለዚ ኣምላኽ መስገን ነቦ ንፈልጦ ኢና። ኣቦ መፂኡ ኣብዚ ስጋ ከማና ለቢሱ ስለ ዘይተመላለሰ ኣይፈለጥናዮን ኣይኮነን። ጎይታና የሱስ ክርስቶስ the same essence, the same nature፣ ሓደ ዓይነት ባህርን መንነትን ዘለዎ፣ ሓደ ዓይነት እንተና ወይ ከላይ ፐርሶናሊቲ ዘለዎ፣ ኣካል ዘለዎ፣ ኣካል ናይ ስላሴ ዝኾነ የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ ናይ ስላሴ ሪፕሬዘንቴሽን እዩ ነይሩ። ኣምላኽ መስገን። ኣሜን። የስ። መንፈስ ቅዱስ ሰንሲቲቭ እዩ። ብር ኢሉ ግድፍ ኣቢልካ እዩ ዝኸይድ፣ ሰላሕ ኢሉ ግድፍ ኣቢልካ እዩ ዝኸይድ ክበሃል ሰሚዕና ኣለና፣ ኣይኮነን? ሰሚዕና ኣለና፣ ኣይሰማዕናን? ብብዙሓት ንመንፈስ ቅዱስ ንፈልጦ ኢና ዝብሉ ኣገልገልቲ ማለት እዩ። እሞ የሱስ ክርስቶስን መንፈስ ቅዱስን በበይኖም እዮም ማለት፣ they are different in nature። No፣ ከምኡ ይኮነን። ኣምላኽ መስገን። ኣሜን። እኳ ደኣ ዝፀረና ዝድግፈና ኣምላኽ መስገን። ጰራቅሊጦስ ኣብ ድኻምና ዘበለ ኩሉ፣ ኣብ ምሕላልና ዘበለ ኩሉ ክንፅውዖ ከለና ኣፕሊፍት ዝገብረና ብሩኽ መንፈስ ቅዱስ እዩ ዘሎ ምሳና። ኣሜን ኣሜን ዶ ክሰምዕ? We have to be encouraged። በዚ ነገር እዚ እንታይ ክንከውን ይግባኣና እዩ? ክንፀናናዕ ይግባኣና እዩ። ኣምላኽ ይመስገን። ሃሌሉያ። ስለዚ they are the same in essence። ኣብ ኩሉ ጥራይ ኣብቲ ስራሕ። ባይ ዘ ወይ መን ድዩ ናይ መስቀል ስራሕ፣ ነቲ ናይ መስቀል ብርሃን ምስ በርሃልና ሲ ካብ ኩሉ ዕያግ ርኽሰትና ዘፅርየና መን ድዩ? ብምሕዳስ መንፈስ ቅዱስን ብምሕፃብ ማይን እንታይ ግበረና? ኣድሓነና ብለና ኣምላኽ። ንሱ መንፈስ ቅዱስ መፂኡ እንታይ ዝገብረና? ሓፂቡ ኣፅርዩ ኣምላኽ መስገን ኣካል ስጋ ክርስቶስ ክንከውን ናብቲ ስጋ ዝስኩዓና። ክብሪ ንሽሙ ይኹን። ኣሜን። ሃሌሉያ። የሱስ ጎይታ እዩ። ስለዚ ንመንፈስ ቅዱስ እውን ካብቲ ናይ ጎይታና የሱስ ክርስቶስ ባህሪ፣ ካብቲ ፀዋር ዝኾነ፣ ኣነ ለዋሄ ልበይ ትሑት ኣርዑተይ ካብ ፎኪስ ዝበለ ጎይታ ካብኡ ፈሊና ዘኽብድ ጌርና ክንሪኦ ወይ ነቦ ካብኡ ፍልይ ኣቢልና ከም ጨካን ባህሪኡ ክንሪኦ መፅሓፍ ቅዱሳዊ ኣይኮነን። እግዚኣብሔር ይመስገን። ንሱ ብምሕረት ዝተመልአ፣ ብይቕሬታ ዝተመልአ ለዋህ ኣምላኽ እዩ። ነዚ ፍቕሩ እዚ ወይ ከላይ ነዚ ለውሃቱ እዚ ኣብ ምንታይ እዩ ገሊጹልና? ኣብ መስቀል እዩ ገሊጹልና። ስለዚ ነዚ ክንሓስብ ከለና ከዓ ኩሉ ግዜ ኢንካሬጅድ ንኸውን ኢና፣ ንተባባዕ ኢና። ኣምላኽ ይመስገን። ኣሜን። ብሓይልና ኣይኮነን፣ ብክእለትና ኣይኮነን፣ እንታይ ደኣ በቲ ኣብ መስቀል ዝተገብረ ናይ ምድሓን ስራሕ እንታይ ኮይና ኣለና? ነፃ ኮይና ኣለና። ስለዚ እታ ንሕና እንባርኻ ናይ በረኸት ፅዋዕ ሲ ምስ ስጋ ክርስቶስ ምስ ደም ክርስቶስ ኣለዋ ሕብረት ኣለዋ። ምስ ናይ መስቀል ስራሕ ሕብረት ኣለዋ። ሕብረት ኣለዋ ጥራይ ዘይኮነ ንዓና ከዓ እንታይ ገይራትና? ይሕቢርና እዩ። ደም የሱስ ክርስቶስ ንኩላትና ኣሕቢርና እዩ። ደም የሱስ ክርስቶስ ናብ ሓድነት ኣምፂኡና እዩ። ከምኡ ዝብል ዘሎ ኣብቲ ቁፅሪ 17 ኣብቲ ምዕራፍ 10 ስቲል ዘንብብ ዘለኹ፣ ካብ ሓንቲ እንጌራ ተማቒልና ኢና እሞ ሓንቲ እንጌራ ካብ እትኸውን ሲ ንሕና ብዙሓት ክነስና ሓደ ስጋ ኢና። ኣሜን። ሓንቲ እንጌራ፣ እቲ ድራር ጎይታ ክዳለዉ ከሎ ኩሉ ግዜ እንታይ እዮም ዝገብሮ? ሓንቲ እንጌራ እያ ትዳሎ ማለት እዩ። ፅፋሕ ኮይና ትዳሎ፣ ንሳ ከዓ ትቁረስ ትምቀል። ብዙሕ እንጌራ ኣይኮነን ዝዳሎ ማለት እዩ። ኦፍ ኮርስ እዚ ሜጋ ቸርች ናይ እግዚኣብሔር ኮንሰፕት ኣይኮነን። ሰባት ስለ ዝጥዕመና ናብኡ ገፅና ንኸይድ ኣለና ማለት እዩ። ተዘይኮነ በቢ ኣባይቱ በቢ ቦትኡ ኮይኖም እዮም ሃዋርያት እንታይ ዝገብሩ ነይሮም? ነቲ ናይ ወንጌል ዕዮ ዝዓይዎ ዝነበሩ ማለት እዩ። ኣምላኽ ይመስገን፣ ላይክ ሆም ቸርችስ ማለት እዩ። ስለዚ ሓንቲ እንጌራ ቆሪሶም ኣብ ናሕድዶም ክማቐሉ ከለዉ ልክዕ ከምቲ ሓንቲ እንጌራ ዝኾነት ሓንቲ፣ ሓደ ክርስቶስ እዩ ተመቒልልና ኣይኮነን፣ ሓደ ክርስቶስ እዩ ተሰቒልና፣ ሓደ ክርስቶስ እዩ ተቆሪስልና። ስለዚ ልክዕ ንዑ ሪፕረዘንት ስለ ዝገብር ከዓ ብሓንቲ እንጌራ ይምስሎ ማለት እዩ። ኣምላኽ ይመስገን። ኣሜን። ንሕና ኸ እንታይ ኢና ኢሉ? ሓደ ኢና ኢሉ። እግዚኣብሔር ይመስገን። ኣብቲ ወንጌል ዮሃንስ ምዕራፍ 17 እሞ ክንከይድ ኢና። ጎይታና የሱስ ክርስቶስ ሓደ ነገር ኣብኡ ጸልዩ ኣሎ። ክብሪ ንኣምላኽ ይኹን። መታን ከብለለይ ካብ 20 ክጅምር እየ፣ ምክንያቱ ነዊሕ እቲ ሓሳብ። ስለቶም ብቃሎም ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ። ዓለም ንስኻ ከም ዝለኣካኒ ምእንቲ ክትኣምንሲ፣ ወኣቦይ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ኣሜን። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ድማ ንኣታቶምን ከም ዘፍቀርካዮምን ምእንቲ ክትፈልጥሲ፣ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እዚ ነቲ ዝሃብካኒ ክብሪ ሃብክዎም። ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ፣ ነዚ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኹ ንሳቶም ኣብኡ ምሳይ ክህልዉ እደሊ ኣለኹ። ጻድቕ ኣቦይ፣ ዓለም ኣይፈለጠትካን፣ ኣነ ግና ፈሊጠካ ኣለኹ። እዚኣቶም እውን ንስኻ ከም ዝለኣኽካኒ ፈሊጦም ኣለዉ። እታ ብኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን፣ ኣነ እውን ኣባታቶም ስምካ ኣፍሊጠዮም ኣለኹ፣ ከፍልጦ እውን እየ ይብል። ክብሪ ንኣምላኽ ይኹን። እግዚኣብሔር ይመስገን። ሓደ ነገር እዩ ዝጽሊ ዘሎ ኣብዚ ጎይታና የሱስ ክርስቶስ። ብዙሕ ግዜ ምስ ምንታይ ኢና ነተሓሕዞ? ምስ እዚ፣ ምስቲ ዘሎና ሕብረት ኢና ነተሓሕዞ። ኣብዚ ዝዛረብ ዘሎ እንታይ እዩ? ጎይታና የሱስ ክርስቶስ ገና እቲ መስዋእቲ ኣይተሰወአን፣ ግን ኦረዲ ናይ መወዳእታ ቃላቱ እየን እዚአን ማለት እዩ። ኣብ ምድሪ እንዳተመላለሰ ከሎ ናይ መወዳእታ ቃላቱ፣ ናይ መወዳእታ ቃላት ኩሉ ግዜ እቲ ኣብ ልብኻ ዘሎ እቲ ማክሲመም ኣልቲሜት ዝመፀኻሉ እቲ ናይ መወዳእታ ዕላማኻ እንታይ ጌርካ ኢኻ ትኸይድ? ኣፍሲስካ ኢኻ ትኸይድ። ስለዚ ጎይታና የሱስ ክርስቶስ ዝመፀሉ ዕላማ እዩ ዝነግረና ዘሎ ማለት እዩ። ኣምላኽ ይመስገን። ኣብኡ እንታይ ኣሎ? ነቲ ኣብ ምድሪ ክገብሮ ዝሃብካኒ ኩሉ ገይረ እንታይ ገበርኳ? ኣኽበርኩኻ። ሕጂ ኸዓ ቅዱስ ኣቦይ፣ ነቲ ቅድሚ ምስራት ዓለም ኣባኻ ዝነበረኒ ክብሪ ከተኽብረኒ እልምን ኣለኹ እንዳበለ እንዳጸለየ እዩ ናብዚ መጺኡ ማለት እዩ። ኣምላኽ ይመስገን። ኣብዚ ኸዓ ሓደ ነገር ከም ውጽኢት ናቱ፣ ከምዚ ውጽኢት ናይቲ ጎይታና የሱስ ክርስቶስ ኣብ መስቀል እቲ ክገብሮ ዝተጸዋዓሉ ወይ ከላይ ዝመጸሉ ናብዚ ምድሪ እዚ ዕላማ ገይሩ ክኸይድ ከሎ ዝፍጸም ነገር ከኣ ከም ዘሎ እዩ ዝነገረና ማለት እዩ። ኣምላኽ ይመስገን። ንሱ ኸዓ እንታይ እዩ? ከምቲ ኣነ ኣባኻ ናሳቶም ከኣ ኣባና ሓደ መታን ክኾኑ፣ እንታይ ክኾኑ? ብኣንድነት ፍጹማት ክኾኑ እንታይ ይገብር ኣለኹ? እልምን ኣለኹ ኢሉ። ኣምላኽ ይመስገን። ኣሜን። ሃሌሉያ። እዚ ሰብ ዝገብሮ ስራሕ ኣይኮነን። ኣሜን። ንሕበር፣ ንሰማማዕ፣ ሓደ ልቢ ንኹን ገለ። ኦፍ ኮርስ እዚ ድሕሪ ዳግም ምስ ምውላድካ፣ ፊልጵ ምዕራፍ 2 እውን ኢልና ኣሎ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም ኢለና ኣሎ። ብሓደ ሓሳብ ክንከውን ግቡእ እዩ ማለት እዩ። ኣምላኽ ይመስገን። እዚ ዓይነት ኣንድነት ጎይታና የሱስ ክርስቶስ ዝጽልዮ ዘሎ ኣንድነት ወይ ከላይ ጎይታና የሱስ ክርስቶስ ዝዛረቦ ዘሎ ሓደ ምዃን፣ ኣንድነት ካብ ሕብረት ዕሞቕ ዝበለ ኣይኮነን ድዩ? ኣንድነት እንታይ ማለት እዩ? ፍጹም ብሓንሳብ ምዃን እዩ ዘስምዕ ማለት እዩ። ኣምላኽ ይመስገን። ስለዚ ነዚ ነቲ ጎይታና የሱስ ክርስቶስ ኣብ መስቀል ዝገበሮ ስራሕ ወይ ከላይ ግብሪ ደኣሉ ዘመልክት እምበር ነዚ ንሕና ሕጂ ንገብሮ ዘለና እንሓብሮ ዘለና ኣይኮነን ዘመልክት። ኣሜን። ኣለኹም ዶ ምሳይ? Are you following me? ክብሪ ንኣምላኽ ይኹን። ስለዚ ግናኸ ጎይታና የሱስ ክርስቶስ ኣብ መስቀል ምስ ሞተ፣ ካብ ምዉታት ከኣ ምስ ተንስአ፣ እታ ቀዳመይቲ ነገር ዝገበራ ነገር እንታይ ነይራ? ናብቶም ደቀ መዛሙርቲ ከይዱ ኣበሲርዎም ማለት እዩ። ኣምላኽ ይመስገን። ድሕሪኡ ኡፍ በለሎም እሞ መንፈስ ቅዱስ ተቐበሉ ይብለና። ኣሜን። እዚ ምስ ገበረ ኸዓ ተስፋ ኣቦ ክሳብ እትቕበሉ ካብ የሩሳሌም ከይትወፁ ኢሉ ኣዘዞም። ሕጂ ነታ ኡፍ በለሎም መንፈስ ቅዱስ ተቐበሉ ትብል፣ መንፈስ ቅዱስ ከም ተመልኡ ጌርና ኢና ንወስዳ። ግን the spirit of regeneration፣ መንፈስ ቅዱስ መፅኡ እንታይ ከም ዝገብሮም፣ ሪጀነሬት፣ ዳግም ብናይ ሓድሽ ኪዳን ትውልዲ ወይ ከላይ ሓድሽ ፍጥረት ዝኾኑ መዓስ እዮም? ጎይታና የሱስ ክርስቶስ ካብ ምዉታት ምስ ተንስአ እዩ። ቅድሚኡ ብናይ ብሉይ ኪዳን መዐቀኒ ጽድቂ ጥራይ እዮም እንታይ ኮይኖም ነይሮም ማለት እዩ? ዝመላለሱ ዝነበሩ። ንመጀመርያ ግን ክርስቶስ ምሉእ ዋጋ ምስ ከፈለ እሞ ኸዓ ናይ ሞቱን ትንሳኤን መረጋገጺ እእትዉ ኢሉ ኣብ ሽንካሮም ዳህስስ ኢልዎም ኣብ ኩሉ ነገር ምስ ኣረጋገጸሉ ኣምላኽ መስገን ኣሜን ምስ በሉ፣ ካብኦም ሓደ ቶማስ ጎይታይን ኣምላኸይን ኢሉ ሰጊዱሎ ማለት እዩ። ተጠራጢሩ ስለ ዝነበረ ኡፍ በለሎም፣ መንፈስ ዳግም ከም ዝተወልዱ ኣብኡ ይነግረና ማለት እዩ። ኣምላኽ ይመስገን፣ ኣሜን። ኣብዛ ህሞት እዚኣ እያ መንፈስ ቅዱስ እንታይ ዝገብረና? ንሕና ብክርስቶስ የሱስ እተጠመቕና ዘበልና ኢሉና ኣሎ። ኣምላኽ ይመስገን፣ ኣሜን። ንክርስቶስ ለበስናዮ እሞ ብእምነት ኩላትና እንታይ ኢና? ውሉድ ኣምላኽ ኢና ኢልና ኣሎ። ኣምላኽ ይመስገን። እቲ ቃል ከነንቦ ኢና። ገላትያ 3:20፣ ኦኬ፣ 3:26 ይመስለኒ። ብክርስቶስ ዝተጠመቕኩም ዘበልኩም ይብለና፣ 26። ብክርስቶስ እተጠመቕኩም ዘበልኩም ንክርስቶስ ለበስኩም እሞ ብእምነት ብየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም። ኣሜን። እንታይ ይብለና ኣሎ? ብክርስቶስ እተጠመቕኩም። ባይ ዘ ወይ ብዙሕ ዓይነት ጥምቀት እዩ ዘሎ፣ ኮንፊውዝ ከይገብረና መታን። ሰብ ዳግም ክውለድ ከሎ ልክዕ እዚኣ ትኸውን ማለት እዩ። ብክርስቶስ የሱስ ይጥመቕ። ኩላትና ኣብዚ ዘለና ብክርስቶስ የሱስ እንታይ ኮይና ኢና? ተጠሚቕና ኢና። ልክዕ ሰብ ብማይ ከም ጥመቕ፣ ብማይ ማለት ኣብ ማይ ከም ዝጥሕል፣ ልክዕ ከምኡ ከዓ ንሕና ዳግም ክንውለድ ከለና መንፈስ ቅዱስ ኣካል ስጋ መታን ክንከውንሲ ኣብ ስጋ ክርስቶስ እንታይ ጌርና እዩ? ሰኹዒና እዩ፣ የእቲና እዩ። ኣሜን። ዳግም ዝተወልደ ዘበለ ኩሉ እንታይ ይብለና ኣሎ ጽሑፍ? ናይ ማይ ጥምቀት ኣይኮነ ዝዛረብ ዘሎ። ብክርስቶስ፣ ኣብ ክርስቶስ እተጠመቕኩም፣ ኢን ክራይስት እያ ትብለና ኣብቲ ናይ እንግሊዝኛ እንድሕና። ኣብ ክርስቶስ እተጠመቕኩም፣ ኣብቲ በኹሪ ጽሑፍ ተሪእና እውን ኣብ ክርስቶስ ምጥሓል እያ ተመልክት ማለት እዩ። ኣምላኽ ይመስገን። ስለዚ ብክርስቶስ ዝተጠመቕኩም ዘበልኩም ንክርስቶስ ለበስኩም እሞ ብእምነት ብየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም ኢልና ኣሎ። ስለዚ ሓደ ሰብ ዳግም ክውለድ ከሎ ኣብ መን እዩ ዝጥመቕ ማለት እዩ? ኣብ ክርስቶስ። መን የጥመቖ? መንፈስ ቅዱስ ወሲዱ ኣካል ክርስቶስ ክኸውን ኣብቲ ስጋ እንታይ ይገብሮ? ይሰቕዖ፣ ይሰርዖ። ኣሜን። ዳትስ ዋይ እዩ ኣብ እቲ ሒዝናዮ ዝጸናሕና ክፍሊ ምዕራፍ 12 ድሕር ደኣ ከይድና ርኢና፣ ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ፣ እቲ ኣካላት ስጋ ከዓ ብዙሕ ክነሱስ ሓደ ስጋ ዝኾነ፣ ክርስቶስ ከዓ ከምኡ እዩ። ኣይሁድ ወይ ጽራውያን፣ ባሮት ወይ ጭዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክኸውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና ኢሉ። ኣምላኽ ይመስገን። ኣሜን። ብሓደ መንፈስ። እቲ ዘጥምቐና ኤጀንት ከዓ ኣብዚ ከዓ መንፈስ ቅዱስ ምዃኑ ይነግረና ማለት እዩ። ኣምላኽ ይመስገን። መንፈስ ቅዱስ ወሲዱስ ኣካል ክርስቶስ ገይሩና እዩ እሞ ኣብ ኩላትና ከዓ ልክዕ ከምቲ ሓደ ስጋ ዝኾነ ከዓ እንታይ ኣሎና? ሓደ መንፈስ ኣሎና። ኣሜን። We have a base፣ መሰረታዊ ዝኾነ ነገር ኣሎና። ንምንታይ? ንቅዱስ ዝኾነ ፌሎሺፕ፣ ንቅዱስ ዝኾነ ኮሚኒየን ክንገብርሲ ሓደ ዝተነጽፈ መሰረት ኣሎ። ንሱ ከዓ እንታይ እዩ? ናይ መንፈስ ሓድነት ኣሎና፣ ናይ ስጋ ኣንድነት ኣሎና። ኣብቲ ስጋ ክርስቶስ ተሰኹዒና ዘለና ሓደ ኢና ማለት እዩ። ኣምላኽ ይመስገን። ኣሜን። እዚ መዓስ ዝኾነ እዩ? ዳግም ክንውለድ ከለና። ኣሜን። ስለዚ ነዚ ንምርኣይ ኢና እምበኣር ክንጥመቕ ከሎና፣ ነዚ ንምግላጽ ወይ ከላይ ነዚ ብግብራዊ መንገዲ ንምርኣይ ኢና እንታይ ንገብር ማለት እዩ? ኣብ ሮሜ ምዕራፍ 6 ከም ኣፕሊኬሽን ክንጥቀመሉ ንኽእል ኢና፣ ወይ እውን ቀዳማይ ጴጥሮስ እውን ከም ክስታይ ክንወስዶ ንኽእል ኢና ማለት እዩ። ኣምላኽ ይመስገን። ነቲ ብክርስቶስ የሱስ ኣብ መስቀል ዝተገብረ ውዕለት መታን ከንርኢ ናብ ማይ ምስ ክርስቶስ ከም ዝሞትና፣ ምስ ክርስቶስ ከዓ ከም ዝተንሳእና ከነርኢ እንታይ ንገብር ማለት እዩ? ንጥመቕ ማለት እዩ። ድሕር ደኣ ትዝክሩ ኾንኩም ጴጥሮስ ኣብ እንዳ ቆርኔሌዎስ ከሎ ምዕራፍ 10 መወዳእታ ዘላ ጥቕሲ ከነንብባ ዶ? ግብረ ሃዋርያት ምዕራፍ 10 ኣብ እንዳ ቆርኔሌዎስ ከሎ ጴጥሮስ ብሽም የሱስ። ካብ 44 ዋላ ጀሚርኩም በ። ጴጥሮስ ገና እዚ ቃል እዚ ክዛረብ ከሎ፣ ቃል ወንጌል ማለት እዩ፣ ኣብቶም ነቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ። እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎ እሞ፣ ኣብ ኣህዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ። ጴጥሮስ፣ እዚኣቶም ከማና መንፈስ ቅዱስ ካብ ተቐበሉስ ከይጥመቑኸ ማይ ክኸልክሎም ዝኽእል መን እዩ? ኢሉ መለሰ። ብስም የሱስ ክርስቶስ ከዓ ክጥመቑ ኣዘዘ ይብለና። ኣምላኽ መስገን። ምስኡ ክቕኒ ከዓ ለመንዎ ይብል። ስለዚ ኣብዚ እንታይ እዩ ዘርእየና ዘሎ? እዞም ኣብ እንዳ ኣህዛብ ከይዱ ክሰብኽ ከሎ ጴጥሮስ መንፈስ ቅዱስ ይቕበሉ ኢሉ ኣይሓሰበን፣ ዳግም ክውለዱ ይኽእሉ እዮም ኢሉ ኣይሓሰበን። ጥራይ እታ ዝገበሮ፣ እታ ዝተዋህበቶ ትእዛዝ ደርብዩ ክምለስ እዩ ሓሲቡ። ግን ድንገት መንፈስ ቅዱስ ብእምነት ልቦም ምስ ኣንጽሀ ይብለና ማለት እዩ። ኣምላኽ ይመስገን። ኣብ መንጎናን ኣብ መንጎኦምን ምፍልላይ ኣግበረ። ከምቲ ንዓና ዝተዋህበና ንዓኣቶም ከዓ ህያብ መንፈስ ቅዱስ ኣብ ልዕሊኦም ወረደ ይብለና። ኣምላኽ ይመስገን። ስለዚ ብቋንቋታት ክዛረቡን ክንበዩን ምስ ረኣይዎም ከማና መንፈስ ቅዱስ ካብ ተቐበሉ ደኣ ከይጥመቑ መን ይኽልክሎም? They are part of us ክብሉ ጀሚሮም ማለት እዩ። ኣምላኽ ይመስገን። ኣሜን ኣሜን ዶ ክሰምዕ? ስለ እግዚኣብሔር ይመስገን። እታ ጥምቀት ናብ ስጋ ክርስቶስ እንታይ ትገብረካ መሲልኩም? ኣካል ስጋ ክርስቶስ ትገብረካ፣ ብመንፈስ ሓደ ትገብረና ማለት እዩ። ኣምላኽ ይመስገን። ሰብ ብስጋ ክጥመቕ ከሎ፣ ሶሪ፣ ብማይ ክጥመቕ ከሎ ከዓኒ ኣካል እታ ሎካል ቸርች ይኸውን። እታ ሎካል ቸርች እንታይ ትገብሮ? ሪኮግናይዝ ትገብሮ። ለካ ኣካለ እዩ፣ ለካ ናተይ እዩ፣ ለካ ምሳይ ሕብረት ኣለዎ ኢላ እንታይ ትገብረሉ እያ ማለት እዩ? ሪኮግናይዝ ትገብረሉ መስርሕ እዩ። ኣሜን። ጎይታና የሱስ ክርስቶስ ኣበሳ ኣይነበሮን፣ ሓጢኣት ኣይነበሮን። ኣብቲ ናይ ኣምላኽ ምኽሪ፣ ብጽቡቕ ምኽሪ ሓቢርና በዓልና ኢላ ቤት እግዚኣብሔር ከዓ ብሕብረት ነበርና ኢሉ ኣሎ ዳዊት ክዛረብ ከሎ። ኣምላኽ ኣብቲ ጽቡቕ ምኽሪ መታን ክሓብር ስለ ዝደለየ፣ ኣነ ብኣኻ ክጥመቕ ይግባኣኒ ምስ በሎ፣ ኣይ ይኹን ዳ ሕደጎ ኢሉ ከም ዝተጠመቐ፣ ከም ውፅኢቱ ከዓኒ እቶም ፈሪሳውያን ንጥምቀት ናይ ዮሃንስ ስለ ዘይተኣዘዝዋ ንምኽሪ ኣምላኽ ከም ዝነዓቆ፣ ጎይታና የሱስ ክርስቶስ ግን ነቦ በቲ መንገዲ ከም ደስመሮ ይነግረና ማለት እዩ። ኣምላኽ ይመስገን። ስለዚ ኣብቲ ናይ ኣምላኽ ስምረት፣ ኣብቲ ናይ ኣምላኽ ሓሳብ ክንሰምር ጽቡቕ እዩ ማለት። ዳግም ምስ ተወለድና ከድሕሪኡ ዝስዕብ እንታይ ኣሎ ማለት እዩ? ኣካል እታ ባዲ ኦፍ ክራይስት ከምኡ ኢና ንኣምን ማለት እዩ። ኣምላኽ ይመስገን። ናይ ኣዳልት ባፕቲዝም ኢና ንኣምን። ኣካል እታ ሎካል ቸርች ንምዃን ከዓ እንታይ ክትገብር ኣለካ? ክትጥመቕ ክትክእል ኣሎካ። እግዚኣብሔር ይመስገን። ኣሜን። ስለዚ እቲ ሕብረት ናይ መንፈስ ሕብረት መፂኡ ኣሎ። እንደገና ከዓ እንታይ ክትገብር ኣለካ ማለት እዩ? ናብቲ እቶም ቅዱሳን ዘለዎ ዝፀዋዕካ ኣምላኽ እሙን ስለ ዝኾነ፣ ኣብቶም ብእምነት ዝመላለሱ ዘለዉ ሰባት ከዓ እንታይ ትገብር? መፂኻ ሕብረት ትገብር። እግዚኣብሔር ይመስገን። ብጥምቀት ጆይን ጌርካ እንደገና ኣብኡ ደው ኣይብልን እዩ። እዛ እንባርኻ ዘለና ጽዋእ፣ እዛ እንባርኻ ዘለና እንጌራ ከዓ ምስ ስጋ ክርስቶስ፣ ምስ ደም ክርስቶስ ሕብረት ኣለዋ። ኣብኡ ደው ኣይበለን። ኩላትና ከዓ ካብ ሓደ ስጋ ተማቐልቲ ካብ ኮንናስ፣ ሓደ ስጋ ካብ ኮንስ ኩላትና ከዓ እንታይ ኢና? ሓደ ኢና ኢሉ ኣምላኽ ይመስገን። ልክዕ ከምቲ ጎይታና የሱስ ክርስቶስ ዝጸለዮ ማለት እዩ። እንታይ ኢና? ብመንፈስ ሓደ ኢና፣ ብስጋ ሓደ ኢና። እግዚኣብሔር ይመስገን። ነቲ ድራር ጎይታ ክንወስድ ከሎና ሓድነት ኣይኮንና ንፈጥር፣ ግን ኣብቲ ብክርስቶስ የሱስ ዘለና ሓድነት፣ ዘለና ኮሚትመንት፣ ዘለና መብጽዓ፣ ዘለና ጽንዓት እንታይ ንገብር ማለት እዩ? ነርኢ ማለት እዩ። ኣምላኽ ይመስገን። ኣሜን ኣሜን ዶ ክሰምዕ? ኣብኡ ዘለና እንታይ ነርኢ ማለት እዩ? መብጽዓ፣ ኮሚትመንት፣ ኣብኡ ዘለና ጸዓት ነርኢ ማለት እዩ። እግዚኣብሔር ይመስገን። ስለዚ ንሕና ነቲ ሕብረት ክሪኤት ኣይንገብሮ ኢና። ተሰሪሑ ዝተዋህበና ኣንድነት፣ ተሰሪሑ ዝተዋህበና ሕብረት ኣሎና። ኣምላኽ ይመስገን። ኣብ ኤፌሶን ምዕራፍ 4 ክዛረብ ከሎ ግና ነቲ ሕብረት መንፈስ ብመኣስር ሰላም ጌርኩም ክትሕልዎ እንታይ ገበሩ ኢልና? ተጋደሉ ይብለና ማለት እዩ። ኣምላኽ ይመስገን። ኣሜን። ስለዚ ብክርስቶስ የሱስ እቲ ሕብረት ተወዲኡ ማለት፣ ብክርስቶስ የሱስ ሓደ ኢና ማለት፣ ናይ ኣተሓሳስባ ለውጢ የለን ማለት ኣይኮነን። ናይ ኣተዓብያ፣ ናይ ድሕረ ባይታ ብዙሕ ነገራት ኣሎና ማለት። ስለዚ ክንእከብ ከለና ከምቲ ብዝሕና ዝተፈላለየ ድሕረ ባይታ ኣሎና፣ ዝተፈላለየ ባህሪ ኣሎና። ኣብኡ ምፍላይና ምንም ኣገራሚ ነገር ኣይኮነን። ግን ኣምላኽ ይመስገን ነቲ ሕብረት መንፈስ ግና እንታይ ክንገብሮ? ብሰላም ጌርና፣ ብመኣስር ሰላም ጌርና ክንሕልዎ፣ ኣብ ንሓድሕድና ዕርቂ እናደለና፣ ፐርሱ እንዳገበርና፣ ንሰላም ፐርሱ እንዳገበርና እንታይ ክንገብራ? ክንሕልዎ ይድለየና ማለት እዩ። ኣምላኽ ይመስገን። ከምዚ ጌርናዮ ዘለና ሓቢርና ብሓንሳብ ማለት እዩ። ኣምላኽ ይመስገን። ንሓድሕድና እናተመዓዓድና፣ ንሓድሕድና እናተዳላለና እንታይ ንኸውን ማለት እዩ? ናብቲ ናይ ክርስቶስ የሱስ ሓሳብ ንመጽእ ማለት እዩ። ምናልባት እቲ ኤፌሶን ምዕራፍ 4 ናብ ልክዕ ምልኣት ብጽሕና ክርስቶስ ክሳብ ንበጽሕ ኢሉ እንዲ ዝውድእ፣ ልክዕ ብጽሕና ክርስቶስ ቤተ ክርስቲያን ኣብ ምድሪ ከላ ኣይትበጽሖን እያ። ልክዕ ከም መጠን እቲ ናብ ቤት ኣምላኽ ዝተጸዋዕናሉን ከም መጠን እቲ ንመንፈስ ቅዱስ ዝተዋሃብናሉን ዝተገዛእናሉን ኣተሓሳስባናን ምርዳእናን ናይ ብዙሓት እንታይ ክኸውን ይኽእል እዩ? ክፈላለ ይኽእል እዩ ማለት እዩ። ግና ከ ኣምላኽ ይመስገን ሓደ ተስፋ ግን ኣሎና። ሓደ ካብቲ ናይቲ ድራር ጎይታ እንታይ እዩ? ኩሉ ግዜ ነዚ ክተብሉ ከለኹም ሲ እንታይ ትኸብሩ ኢኹም ኢላ። ናይ ጎይታና የሱስ ክርስቶስ ምጽኣት እንታይ ትገብሩ? ትእውጁ ኢኹም ኢልና ኣሎ። ሞቱ ትነግሩ ኢኹም ኢልና ኣሎ። እንደገና ከዓ ኣነ ክሳብ ዝመጽእ ኢሎ። ክሳብ ዝመጽእ ስለ ዝበለና ናይ ጎይታና የሱስ ክርስቶስ ኣንቲሲፔሽን ወይ ከላ ናይ ጎይታና የሱስ ክርስቶስ ምግላጽ እንጽበ ሰባት እዩ ዝገብረና ማለት እዩ። ኣምላኽ ይመስገን። ክርስቶስ ክመጽእ ከሎ ግን ናብ ልክዕ ምልኣት ብጽሕና ክርስቶስ እንታይ ክንከውን ኢና? ክንበጽሕ ኢና። ምስ ረኣናዮ ከምታ ዘለዋ ክንሪኦ ኢና። ንዕኡ ከም ንመስል ከዓ ንፈልጥ ኢልና ኣሎ መጽሓፍ ቅዱስ። ስለዚ ስጋብ ሽዕኡ እቲ ፋይቭ ኦፊስስ ከልየና እዩ ማለት። እንታይ ክገብረና? ኤኪፕ ገብረና፣ ክሃንጸና፣ ብዝተፈላለየ መንገዲ እንታይ ክገብረና? ክዕጥቐና፣ ናብ ምስሊ ወዲ የሱስ ክርስቶስ ክንመስል ንምዕጣቕና እንታይ ከልየና እዩ ማለት? ኣብ መስርሕ ኢና ዘለና። ኣሜን። ኣብ መስርሕ ኢና ዘለና። እቲ መስርሕ ዝውዳእ መዓስ እዩ? ክርስቶስ የሱስ ክግለጽ እንከሎ እዩ። ስለዚ እግዚኣብሔር ይመስገን። እዚኣ እንቆርሳ ዘለና ወይ ከላይ እዛ እንወስዳ ዘለና ናይ ጎይታና የሱስ ክርስቶስ ማኣዲ ወይ ከላይ ናይ ጎይታና የሱስ ክርስቶስ ድራር ጎይታ እንብሎ እንታይ ማለት እዩ? ሓደ ካብቲ ኣብ ንሓድሕድና ዘሎና ሓድነት፣ ምስ ኣምላኽ ዘሎና ሓድነት የርእየና። ኣምላኽ ይመስገን። እንደገና ኸ ንሓድሕድና ኸ ሓደ ምዃንና እዩ ዘርእየና። ኣምላኽ ይመስገን። ስለዚ ኣብቲ ስጋ እንድሕር ዳ ሓደ ኮይኑ እቲ ስጋ እንታይ ኣለዎ? ሓደ ሓልዮ ኣለዎ። ኣሜን። ኣብቲ ስጋ ምፍልላይ የለን። ሓደ ሓሳብ እዩ ዘሎ ማለት እዩ። ኣምላኽ ይመስገን። ንዕኡ ኢና ኣማእኪልና ወይ ከላይ እናሓሰብና ክንከይድ እግዚኣብሔር ዝደልየና ማለት እዩ። ኣምላኽ ይመስገን። ስለዚ ሓደ ነገር እየ እቲ ሓሳበይ ጥርንፍ ከብሎ ብሰለስተ ነገር። ልክዕ ከምቲ ዳግም ክንውለድ ከለና ኣካል ክርስቶስ ዝኾንና፣ እሞ ኸ ብማይ ክንጥመቕ ከለና ኸ ኣካል እታ ሎካል ቸርች ንምዃን ወይ ከላይ ኣካልታ ኣብዚ ምድሪ ዘላ ኣካል ንኽንከውን እምነትና ዲክሌር ጌርና ጆይን ዝገበርና፣ ኣምላኽ ይመስገን። ድራር ጎይታ ከዓኒ ኣብ ንሓድሕድና ዘሎና ሕብረት፣ ኣብ ንሓድሕድና ዘለና ኣንድነት እንታይ ንገብረሉ ኢና ማለት? በብግዜኡ እነርእየሉ፣ እነንጸባርቐሉ፣ ንዕኡ ኸ ዘሎና መብጽዓ። ኣም ኮሚትድ ንሓወይ ንሓብተይ ክሽከም፣ ንሓወይ ንሓብተይ ክሕግዝ ክድግፍ፣ እንታይ ኣም ኮሚትድ እንብለሉ እዩ ማለት እዩ። ኣምላኽ ይመስገን። ሓድነትና እነርእየሉ እዩ። ክብሪ ንኣምላኽ ይኹን። ኣብ ዘለናዮ ክንትስእ ኢና እሞ እግዚኣብሔር ይመስገን ናብቲ ስርዓት ክንከይድ ኢና። ሃሌሉያ። ኣሸርስ ኣለኹም ዲኹም? እሺ፣ እግዚኣብሔር ይመስገን። ሰው ቀሊል ነገር ኣይኮነን ተገይርልና ማለት እዩ። ብክርስቶስ የሱስ ክንጽዋዕ ከለና፣ ብክርስቶስ የሱስ ክንመጽእ ከለና ናብ ሕብረት ወዱ የሱስ ክርስቶስ እተጸዋዕና ኢና። ኣምላኽ ይመስገን። ኣሜን። ናብ ሕብረት ወዱ ዝተጸዋዕና ኢና። ነቲ ሕብረት መንፈስ ከኣ ብመኣስር ሰላም ጌርና ክንሕልዎ እንታይ ኮይና ኣለና? ተጸዊዕና ኣሎና። ናይ እግዚኣብሔር ተራ ኣሎ፣ ንሕና ንገብሮ ከኣ ተራ ኣሎ ማለት እዩ። ኣምላኽ ይመስገን። ሎማዓንቲ ሓደ ነገር ክንሓስብ ኢና ማለት እዩ። ኣምላኽ ይመስገን። ኣብ ልብና ከመይ ኣለኹም ምስ ኣሕዋትኩም? ከመይ ኣለኹም ምስ ቅዱሳን? ከመይ ኣለኹም ምስ ማሕበር? ከመይ ኣለኹም? ሓሳብኩም ንበይኑ ክኸውን ይኽእል እዩ፣ ግን መጽሓፍ ቅዱስ ክነግረና ከሎ ኣብ ገዛእ ርእስና እንተንፈርድሲ እንታይ ምኾናን? ኣይምተኾነናን ኔርና ብለና። ኣምላኽ ይመስገን። ግናኸ ምስ ዓለም መታን ከይንኹነን ኣምላኽ ሕጂ እንታይ ይገብረና ኣሎ? ይቐጽዓና ኣሎ ይብል። ስለዚ ምጽኣት ጎይታ ክንንዕቕ ከም ዘይብልና ይነግረና። ብብዙሕ መንገዲ ዲሲፕሊን ክትኮኑ ከለኹም፣ ብብዙሕ መንገዲ ክትግሰጹ ከለኹም ኣምላኽ ስለ ዘፍቅረኩም ማለት እዩ። ኣምላኽ ይመስገን። ካብኡ ሓሊፉ እውን ብገለ ነገር ሓሳብኩም ንበይኑ እንድሕር ደኣ ኮይኑ just give it to ንእግዚኣብሔር፣ ንግዜ ሃብዎ፣ ንእግዚኣብሔር ሃብዎ። ኣምላኽ ይመስገን። እግዚኣብሔር ብግዚኡ ክገልጸልኩም እዩ። ግና ኣምላኽ ይመስገን በቲ ዝተረዳእናዮ ብቕኑዕ መንፈስ ብሓደ መንገዲ ክንመላለስ ግን ኣምላኽ ጸዊዕና ኣሎ። ኣምላኽ ይመስገን። ኣሜን። ነዛ ኣንድነት ተጸዊዕና ኣለና። ኣብዛ ኣንድነት እዚ ኮሚትድ ክኸውን፣ ኣብዛ ሓድነት እዚ ንስጋ ክርስቶስ ዝፈላሊ፣ ንስጋ ክርስቶስ ዘናሹ፣ ንስጋ ክርስቶስ ዘንቋሽሽ፣ ንስጋ ክርስቶስ ብዝኾነ ይኹን መልክዕ ዝድውን ነገር ከይገብር ኮሚትመንት ይኣቱ ኣለኹ ኢና ንብል ዘለና። ኣምላኽ ይመስገን። ኣሜን። I am on that track። ኣብቲ ዝተቐበልክዎ ጎይታ፣ ኣብቲ ዝበርሃለይ ጎይታ፣ ኣብቲ ናይ መስቀል ውዕለት ኣብኡ እየ ዘለኹ ኢና ንብል ዘለና። እግዚኣብሔር ይመስገን። ሃሌሉያ። ኣነ ካብ ጎይታ እተቐበልክዎ እየ እሞ ንዓኻትኩምን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ በለ። ከምኡ ኸኣ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ፣ ኣሜን፣ ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገቦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ፣ ንሱ ኣብቲ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ስጋ ጎይታ እንተ ዘየለለየ፣ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚኦም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተ ንፈርድሲ ኣይምተኾነናን ኔርና። ክንፍረድ ከለና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣለና። ስለዚ ኣሕዋተየ፣ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ከይከውን፣ ገለ ሰብ እንተ ጠመየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻእኹ ክሰርዖ እየ ይብል። ሃሌሉያ። እግዚኣብሔር ይመስገን። እስኪ ኣሸርስ ክትዕድልዎ ኢኹም። እንዳዘመርና፣ ሓንቲ መዝሙር እንዳዘመርና ከለና፣ ሃሌሉያ። ናይ የሱስ ደም ክቡር ክቡር ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም ክቡር ቅዱስ ደም፣ ናይ የሱስ ደም። ሃሌሉያ። ናይ የሱስ ደም። ሃሌሉያ። እግዚኣብሔር ይመስገን። ሕብረት ኣለዎ ኢልና ኣለና። ኣሜን። ክቡር ቅዱስ ተራ ስርዓት ኣይኮነን፣ ሕብረት ኣለዎ። እቲ ናይ ክርስቶስ የሱስ ኣብ መስቀል ዝተገብረ ውዕለት ኣብ ህይወትና ሕጂ ኣክቲቬት ክኸውን፣ ምትንኻፍ ክኸውን፣ ክቡር ቅዱስ ደም። ሕጂ ፈውሲ ክኸውን፣ ሕጂ ምጥዓይ ክኸውን፣ ሕጂ ምሕዳስ ክኸውን፣ ምሕያል ክኸውን ብየሱስ ክርስቶስ ስም እጽሊ ኣለኹ። ክቡር ቅዱስ ደም። ናይ የሱስ ደም። ዘናግፍ ደም። ናይ የሱስ ደም። ክቡር ቅዱስ ደም። ናይ የሱስ ደም። ናይ የሱስ ደም። ናይ የሱስ ደም። ክቡር ቅዱስ ደም። ናይ የሱስ ደም ዘናግፍ ደም። ደም ኣራዊት ኣይቅድስን፣ ደም ዲበላታት ኣየንጽህን፣ ሕልናኻ ኣይሓጽብን፣ ካብ ሓጢኣት ሓራ ኣይገብርን። ደም ኣራውሕ፣ ደም ኣራዊት ኣይቅድስን፣ ደም ዲቤላታት ኣየንጽህን፣ ሕልናኻ ሕልናኻ ኣይሓጽብን፣ ካብ ሓጢኣት ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዝፍውስ ደም፣ ናይ የሱስ፣ ናይ የሱስ ደም፣ ክቡር ቅዱስ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዘናግፍ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዝፍውስ ደም። ዝበለጸ እግዚኣብሔር ዝበጽሐ ምድሕረት ዝኸፈተ ካብ ደም ገይሩኒ ናይ ሓላሉ ሞገስ ኣጽቢቡኒ። ሃሌሉያ። ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ናይ የሱስ ደም፣ ናይ የሱስ ደም፣ ክቡር ቅዱስ ደም፣ ናይ የሱስ ደም፣ ዝፍውስ ደም። ሃሌሉያ። ዝፍውስ ደም፣ ዘንጽህ ደም። በቲ ደም እቲ ምድሓን ረኺብና፣ ብደሙ ምንጻህ ረኺብና፣ ብደሙ ህይወት ረኺብና። ሃሌሉያ። ብደሙ ሕድገት ሓጢኣት ኣሎና ተባሂሉ ተጻሒፉ ኣሎ በኢየሱስ ክርስቶስ ስም። ኣባ፣ ዝገበርካልና ክቡር ዝኾነ ኣንድነት፣ ለዝጸዋዕኻና ክቡር ዝኾነ ጽዋዓ፣ የሱስ፣ ኣብ ትሕቲ መስቀል ኩሉ ማዕረ ኣሕዋተይ። ኣሜን። ኣብ ትሕቲ መስቀል ጎይታና የሱስ ክርስቶስ ኩሉ ስቴተስ የለን፣ ደረጃታት የለን፣ ጻዕዳን ጸሊምን የለን፣ ምሁርን ደይምሁርን የለን፣ ባርያን ጨዋን የለን። ኣብቲ መስቀል ኩሉ ሓደ እዩ። ሃሌሉያ። የስ፣ ልዕል ምስ በልኩ ንኹሉ ናባይ ክስሕቦ እየ ዝበለ ጎይታ፣ ሃሌሉያ፣ ንኹሉ ስሒብዎ። ክብሪ ንሽሙ ይኹን። ኣሜን። የስ፣ ማንም ዘይክእል ዝነበረ፣ ማንም ብቕዓት ዘይነበሮ፣ ማንም ኣብኡ ክበጽሕ ዘይክእል ዝነበረ፣ የስ፣ ንሕና ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ሓደ ወዱ ኣብ ክንዳና ሓጢኣት ገብሮ። ሃሌሉያ። ጽድቂ ኣምላኽ ምእንቲ ክንከውን ይብለና። ሃሌሉያ። ጽድቂ ኣምላኽ ዝተኻፈልና፣ ጽድቂ ኣምላኽ ዝተቐበልና፣ ብናይ እግዚኣብሔር ጽድቂ ዝተሸለምና ህዝቢ ኢና። ኣምላኽ ይመስገን። ነዚ ማንም ብቕዓት የብሉን። ነዚ ማንም ክእለት የብሉን። ሃሌሉያ። እቲ ክእለት ካብ ኣምላኽ እምበር ካባና ምእንቲ ከይከውንሲ ኢሉና ኣሎ። ኣምላኽ ይመስገን። እቲ ኣሓ ነቲ ማእለያ ዘይብሉ ሓይሊ ኣባና ኣንቢሩልና ኣሎ። Yes, Lord. There is no class. ሓደ ኢና። ኣሜን። ሓደ ኢና። ብደሙ ሓደ ኢና። ብመስቀሉ ሓደ ኢና። የስ፣ ስሙ ዝሃበና ውሉድ ኢና። ስሙ ዝገለጸልና ውሉድ ኢና። ቃሉ ዝተቐበልና ህዝቢ ኣምላኽ ኢና። ሃሌሉያ። ናይ መስቀል ውዕለት ኣብ ሓድነት ኣምጺኡና እዩ። ናይ መስቀል ውዕለት ናብ ኣንድነት መጺኡና እዩ። ናብ ኣቦ ኣቕሪቡና እዩ። ሃሌሉያ። ሮሳራዳባ ካናናማ ሲታራዳባ ዲላናማ ካናናቦስያ ሬፔሜሼ ክሬቤሌሌቤሌቦሳ ፕራዲላላባ ጋላላቦሳንታ። ብሩኽ መንፈስ ቅዱስ። ሮሲላላባ ጋላላቦሳ ፓ ራማማማ ሼኬሌሌቤሌሌቤሌቦስያንታ። እቲ ናይ መስቀል ውዕለት መታን ክገሃድ ኣብዚ ጉባኤ እዚ ብየሱስ ክርስቶስ ስም ብሩኽ መንፈስ ቅዱስ ዕድመካ ኣለኹ። ሓይሊ መንፈስ ቅዱስ ኣብዚ ጉባኤ እዚ ይውረድ ብኢየሱስ ክርስቶስ ስም። ናይ መንፈስካ ምትንኻፍ ይኹን ንብል ኣለና እግዚኣብሔር። ኣብቲ ናይ መስቀል ውዕለት ዝተነግረሉ፣ ኣብቲ ናይ ደምካ ሓይሊ ዝተነግረሉ ናይ መንፈስ ቅዱስ ምንቅስቓስ ኣሎ እሞ ብየሱስ ክርስቶስ ስም። የስ፣ ሕያው መንፈስ ቅዱስ፣ ናይ ዘላለም መንፈስ፣ ናይ ዘላለም መንፈስ፣ ሃሌሉያ። ናይ ዘላለም መንፈስ ኣብ ጉባኤና ተንቀሳቐስ እብለካ ኣለኹ። ሬፓማ ሻካላላባላላቦ ለለቤጋናናማ ሲዳ። ብስቕታ ኣሜን። ተኣዚዝካ ብዘይ ኣበርን ሕፍትን መስዋእቲ ሓጢኣት ኮይኑ ከምቲ ናይ ኣቤል ደም ንፍርዲ ኣይኮነን ዝጠራዕካ፣ ንምሕረትን ይቕሬታ ህይወትን ረሲኣን ዝለመንካ። ስለዚ በቒዑ ደምካ ኣተዓሪቑና ምስ ኣቦኻ ንዘለኣለም። ኣቦ ዓጊቡ ሰሚርዎ ንመስዋእትኻ። ሃሌሉያ። ስለዚ በቒዑ ደምካ ኣተዓሪቑና ምስ ኣቦኻ ንዘለኣለም። ኣቦ ዓጊቡ ሰሚርዎ ንመስዋእትኻ። ከም ገንሸል ብስቕታ ኣብ ቅድሚ ሰቐልትኻ፣ ከም ገንሸል ብስቕታ ተኣዚዝካ፣ ብዘይ ኣበርን ሕፍትን መስዋእቲ ሓጢኣት ኮይኑ ንጹህ ደምካ። ሃሌሉያ። ከምቲ ናይ ኣቤል ደም። ክብሪ ንኣምላኽ ይኹን። እግዚኣብሔር ይመስገን። ዲሓዘ ተሎ ምልክት ክገብረለይ ይኽእል እዩ። ዲሓዘ ተሎ ካብ መንጎና ሓደ እኳ ከይተርፍ ተጻባቢ። ዲሓዘ ዲሓዝክን ዲሓዘ ኣሎ። ኦኬ፣ ኩላትና ዲሓዝ ኣሎ ብድሕሪ። ብየማናይ ድሕሪት ኣሎ ዲሓዙ። ሃሌሉያ። ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን። እቲ ናብ ሕብረት ወዱ የሱስ ክርስቶስ ዝጸውዓና ኣምላኽ እሙን እዩ። ኣሜን። እቲ ዝጸውዓና ኣምላኽ ልክዕ ከምቲ ክርስቶስ ዝገለጸልና ንሱ ፍቕሪ እዩ። ኣሜን። ንሱ ምሕረት እዩ። ንሱ ለውሃት እዩ። ከመይሲ ንሕና ኣብ ለውሃቱ ዘለና ሰባት ኢና። ኣብ ምሕረቱ ዘለና ሰባት ኢና። የስ፣ ኣብ ለውሃቱ ተጸዋዕካ ጸናዕካስ ለውሃት እግዚኣብሔር ኢልና ኣሎ። ኣምላኽ ይመስገን። ኣሜን። ኣብ ለውሃቱ ኣብ ቤቱ ዘለና ሰባት ኢና። እግዚኣብሔር ይባረኽ። ሃሌሉያ። የስ፣ ኣባ ነመስግነካ ኣሎና። ኢኻ እግዚኣብሔር ኣቦ እዛ ብስምካ እንባርኻ ናይ በረኸት ጽዋእ ምስ ደምካ ሕብረት ኣለዋ። እዛ ብስምካ እንባርኻ ናይ በረኸት እንጌራ እውን ምስ ስጋኻ ሕብረት ኣለዋ እሞ ብሩኽ መንፈስ ቅዱስ ሕጂ እቲ ናይ መስቀል ውዕለት፣ እቲ ናይ መስቀል ስራሕ ኣብ ነፍሲ ወከፍ ሰብ እግዚኣብሔር ኣቦ ከተነቓቕሖ ስጋ ክለብስ ብሽም የሱስ ክርስቶስ እጽሊ ኣለኹ። ጎይታዬ፣ ዝተረረ ልቢ ርትዕታት ክትገብር ብሽም የሱስ ክርስቶስ እጽሊ ኣለኹ። ሸፈተ ልቢ ክትመልስ ብሽም የሱስ ክርስቶስ እጽሊ ኣለኹ። ጎይታዬ፣ ብሕማም ዝላደየ ስጋ ፈውሲ ክረክብ፣ ምጥዓይ ክረክብ ብየሱስ ክርስቶስ ያው ሽም እጽሊ ኣለኹ። ኣብ ምሕላል ኣብ ተስፋ ምቑራጽ ዘሎ ሎማዓንቲ እግዚኣብሔር ኣቦ እንሆ ምንቕቓሕ ክኾነሉ፣ ምሕዳስ ክኾነሉ እጽሊ ኣለኹ ብየሱስ ክርስቶስ ያው ሽም። ኣባ፣ እንሆ ኣብ መስቀል ዝሰሓብካና ጎይታ፣ ምሳኻ ሞይትና ምሳኻ ብህይወት መታን ክንነብር ጸዋዕካና ጎይታ፣ ብየሱስ ክርስቶስ ያው ሽም ብህይወት ምንባር ይከኣሎም። ንሓጢኣት ሞይቶም ንጽድቂ ምንባር ይከኣሎም ብየሱስ ክርስቶስ ያው ሽም። ሎማዓንቲ እግዚኣብሔር ኣቦ ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝሃበና ተባሂሉ ተጻሒፉ ኣሎ። ሓደ እቲ ንዑ ቡስት ዝገብር፣ ዘበርትዕ፣ ዘሐይል ስርዓትካ እዚ እሞ እግዚኣብሔር ኣቦ ብየሱስ ክርስቶስ ስም ናይ ስርዓት እዚ ተኻፈልቲ ተቋደስቲ ክንከውን ስለ ዝገበርካና ተመስገን ንብለካ ኣሎና። እግዚኣብሔር ኣቦ ብህላውነትካ ኣብ መንጎና ብሓይሊ ክትመላለስ ንጽሊ ብጎይታናን መድሓኒናን ብየሱስ ክርስቶስ ያው ሽም፣ ኣሜን። እሺ፣ እግዚኣብሔር ይመስገን። ኩላትና ብሓደ ኮይንና ኢና ክንወስድ። ኣምላኽ ይመስገን። መጀመርያ እቲ እንጌራ ክንሕዞ ኢና እሞ ሃዋርያ ጳውሎስ ክዛረቦ ከሎ ነዚ ኣብ ጎይታ ቀጥታ ከም ተቐበሎ እዩ ዝዛረብ። ኣነ ካብ ጎይታ ዝተቐበልክዎ እዩ እሞ ንኣኻትኩም እውን ዝነገርክዎ፣ ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ፣ ቆረሰ እሞ ውሰዱ ብልዑ፣ እዚ ምእንተኻትኩም እተዋህበ ስጋይ እዩ፣ እዚ ንመዘከርታ ግበርዎ በለ። ንመዘከርታ ዝተዋህበና እዩ። እዝክር ኣለኹ እናበልና ሓቢርና ክንወስዶ ኢና። ሃሌሉያ። ኣብቲ 25 እውን ቀጺሉ፣ ከምኡ ኸዓ ድሕሪ ድራር እታ ጽዋዕ ኣልዓለ እሞ፣ ነዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ በለ። እዝክር ኣለኹ እናበልና ሃሌሉያ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ኢለና ኣሎ። ኣምላኽ ይመስገን። ኣሜን። ካብዚ ምስ ከድና ኸዓ ሓደ ለበዋ ክበኩም እደሊ። ሞቱ ትነግሩ ኢኹም ኢሉ። ኣሜን። ንኸንቱ ኣይኮነን ሞት ክርስቶስ። ኣሜን። ንኸንቱ ኣይኮነን ኣብ መስቀል ዝሞተ ክርስቶስ። ንኸንቱ ኣይኮነን ኣብ መስቀል ዝወዓለ የሱስ ክርስቶስ። ከምዚ ሕጂ ኣባና ጻማ ነፍሱ ዝረኣየ ኣብ ኩሉ ሰብ ጻማ ነፍሱ ክርኢ ይደሊ። ኣምላኽ ይመስገን። ንሱ ኸዓ ጻማ ነፍሱ ክርእን ክጸግብን ኢልና ኣሎ። ሃሌሉያ። እስኪ እግዚኣብሔር ይመስገን። ብየሱስ ክርስቶስ ያው ሽም በዚ ትብዓት ክምልኡ እጽሊ ኣለኹ። በዚ ናይ ወንጌል ትብዓት ክምልኡ እጽሊ ኣለኹ። በዚ ናይ ወንጌል ሓይሊ እግዚኣብሔር ኣቦ ክትንክፎም ሽም የሱስ ክርስቶስ እጽሊ ኣለኹ። ጎይታየ ከይዶም ኣእዳዎም ኣብ ልዕሊ ሕሙማት ከንብሩ፣ ከይዶም ኣጋንንቲ ከውፁ፣ ከይዶም ሽምካ ክእውጁ ብየሱስ ክርስቶስ ያው ሽም ብናይ ቃልካ ሓይሊ ክዕጠቑ እጽሊ ኣለኹ ኣቦ። ኖ በቲ ናይ መስቀል ስራሕ የዒንቶም ይብራህ። ሓሳባቶም ዘበለ ኩሉ ኢሊሚኔት ይኹን፣ ይብራህ ብየሱስ ክርስቶስ ያው ሽም እግዚኣብሔር ኣቦ። እንሆ ልዕል ምስ በልኩ ንኹሉ ናባይ ክስሕቦ እየ ከም ዝበለ ወድኻ፣ ናብቲ ናይ መስቀል ሓሳብ ይሰሓብ ነፍሲ ወከፍ ሰብ። እቲ ኣብ መስቀል ዝነበረ ሓሳብ ይሓዝ ነፍሲ ወከፍ ሰብ። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም ዝባለ ተጻሒፉ ኣሎ ብየሱስ ክርስቶስ ያው ሽም። ብሓሳብ ክርስቶስ ይረትዑ፣ ብሓሳብ ክርስቶስ ይተሓዙ። ራባባሺ ከራራባራባራቦስያ ብየሱስ ክርስቶስ ስም። እስኪ ሕማም ዘለኩም፣ ሕማም ዘለኩም፣ ዝተፈላለየ ጸቐጢ ዘለኩም፣ ዝተፈላለየ ዝስምዓኩም ረሊዝ ትደልዩ ሰባት ኣምላኽ ይመስገን። ናይ እግዚኣብሔር መንፈስ ሕጂ ክትንክፈኩም ኣምላኽ ይመስገን ክንጽሊ ኢና። ናይ እግዚኣብሔር መንፈስ ክፈትሓኩም ክንጽሊ ኢና። ናይ እግዚኣብሔር መንፈስ ከፍውሰኩም ክንጽሊ ኢና። ኣእዳውና ነልዕል ኣምላኽ ይመስገን። ሃሌሉያ። ራማ ኪራ ራባራና ካራራቦ ሻርያ ሌፕራ ባባ ዱራ ራባራባራቦ ሲካርያ። ብየሱስ ክርስቶስ ስም ምጥዓይ ካባኻ እዩ፣ ፈውሲ ካባኻ እዩ። ኣነ እግዚኣብሔር ኣምላኽካ ፈዋሲ ኢኻ። እቲ ናብ ግብፂ ዝሰደድክዎ ሕማም ናባኻ ኣይሰደልካን እየ ጽሑፍ ብየሱስ ክርስቶስ ስም። እንሆ ከምቲ ወዲ ኣባኻ ንሕና ኸዓ ኣባኻ ሓድነት ረኺብና ኢና እሞ ኣብዚ ሓድነት ዘለዎ እግዚኣብሔር ኣቦ ሕማም የለን ብየሱስ ክርስቶስ ስም ሰጎ ኣለና። ኣብዚ ሓድነት ዘለዎ ጭንቀት የለን፣ ጸበባ የለን። ብየሱስ ክርስቶስ ያው ሽም ይፈታሕ። ምዝላቕ ይኹን፣ ኣርዑት ምዝላቕ ይኹን፣ ማእሰርቲ ዘበለ ምፍታሕ ይኹን ብየሱስ ክርስቶስ ያው ሽም። ኣርዑት ዘበለ ይሰበር እብል ኣለኹ። ይሰበር ብክርስቶስ ኢየሱስ ያው ሽም። ጎይታዬ፣ ናይ ነፍሲ ወከፍ ሰብ መንፈስ ሎማዓንቲ ረሊዝ ይኹን፣ ይፈታሕ፣ ኣፕሊፍት ይኹን ጎይታዬ። ኣእምሮ ይብራህ፣ ኣእምሮ ይብራህ። ሽም የሱስ ክርስቶስ ካብ ትርኪ ምርኪ ዘበለ ኩሉ ወፂኡ እግዚኣብሔር ኣቦ ናብቲ ቅዱስ ናይ ወንጌል ዕላማ መታን ክስለፍ በዚ ናይ ክርስቶስ የሱስ ሓሳብ ነፍሲ ወከፍ ይረታዕ። መንፈስ ካብ መንጎና ስለ ዘሎ ተመስገን። ሃሌሉያ። እስኪ እግዚኣብሔር ይመስገን። We will shout። ኣምላኽ ይመስገን። የስ፣ ከነመስግን ኢና ኣምላኽ ይመስገን። ሃሌሉያ። ጎይታና የሱስ ክርስቶስ ድራር ምስ ሰርዓሎም ብድሕሪኡ እንታይ ዝብለና? መዝሙር ምስጋናኻ እንታይ ገበሩ? ዘመሩ። We will worship him. ፕሬዝ ክንገብሮ ኢና። ከነምልኾ ኢና ኣምላኽ ይመስገን። ከነመስግኖ ኢና። ኣሜን። ሬሻራ እስኪ እልልታ እንሃቦ እግዚኣብሔር። ሃሌሉያ። እልልታ፣ እልልታ ዘሎ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ነዕብየካ ኣለና በልዎ። ሃሌሉያ። ሞይትካ ኣይተረፍካን ክንብሎ ኢና። ኣሜን። ሕጂ እውን ህያው እዩ። ሕጂ እውን ህያው እዩ ኢየሱስ። ሃሌሉያ፣ ሃሌሉያ።